ሬድዮ ኤረና ናጻ ድምፂ ኤርትራውያን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ቀይሕ ባሕሪ ዝተራሕርሐት ነዳዲ ዝጸዓነት መርከብ ኣብቲ ዞባ ከቢድ ስጋት ፈጢራ ከም ዘላ ተገሊጹ። ኣጃንስ ፍራንስ ፕረስ ንኣህጉራዊ ትካል ሓምላይ ሰላም ብምጥቃስ ኣብ ዘውፅኦ ሓበሬታ እታ መርከብ 1.1 ሚልዮን በርሚል ዘይተጻረየ ነዳዲ ጽዒና ምህላዋ ኣመልኪቱ። እታ መርከብ ንዓመታት ጽገና ስለ ዘይተገብረላ ዘይተጻረየ ነዳዲ ኣብ ማያት ቀይሕ ባሕሪ ክዘርቕ ብምጅማሩ ኣብቲ ዞባ ብምግፋፍ ዓሳን ካልእን ዝነባበር ህዝቢ ኣብ ስጋት ከም ዘለዩ ዝግለጽ ዘሎ። ኣብዚ ብሓሙስ ዕለት 27 ጥሪ ዝወፀ መግለጺ እቲ ዘይተጻረየ ነዳዲ ኣብ ቀይሕ ባሕርን ተፈሲሱ 8.4 ሚልዮን ህዝቢ ናይ መግቢ ሕፅረት ልዕሊ 10 ሚልዮን ህዝቢ ኸኣ ናይ ማይ ጸገም ከጋጥሞ ከም ዝኾነ ተሓቢሩ። ሕቡራት ሃገራት ኣብ 2020 ነታ ዝዓነወት መርከብ ጽገና ክገብረላ ኣብ ስምምዕ በፂሑ ምንባሩ ዝፍለጥ እኳ እንተኾነ ካብ ወደብ ሖዴዳ ናይ የመን 6 ኪሎ ሜትር ጥራይ ርሒቓ ምስ ምህላዋን ሕቱ ኸኣ ዝበዝሐ ክፋል ሖዴዳ ተቖጻጺሩ ምስ ምህላውን እቲ ጽገና ክደናጎይ ምኽኣሉ ይግለጽ። በዚ ሓደጋ ዝጥቅዑ ካብ ፍርያት ባሕሪ ዝግልገሉ ኣካል ህዝብታት ኤርትራ፣ የመን፣ ጅቡትን ስዑድ ዓረብን ምዃኖም ኣህጉራዊ ትካል ግሪንፒስ ኣመልኪቱ። ቤት ምኽሪ ወከልቲ ህዝቢ ኢትዮጵያ ናይ 9 ቢልዮን ብር ተወሳኺ ባጀት ንሰራዊት ሰሊዑ ዝበሃለሉ ዘሎ እዋን ልዕሊ 40 ሚእታዊት ኣብ ሰሜናዊ ክፋልቲ ሃገር ዝነበር ህዝቢ ብሕፅረት መግቢ ተጠቂዑ ከም ዘሎ ተገሊጹ። ውድብ መግቢ ዓለም ብ28 ጥርብ ዘውፅኦ ሓድሽ ጸብጻብ ብዘይካብ ትግራይ ኣብ ክልላት ኣምሓራን ዓፈርን እውን ብሰንኪቲ ዝካየድ ዘሎ ውግእ ሓድሕድ ቁፅሪ ብዋሕዲ መግቢ ናይ ዝጥቃዕ ዘሎ ሰላማዊ ህዝቢ ናብ 9 ሚልዮን ደይቡ ምህላው ኣመልኪቱ። ውድብ ሕቡራት ሃገራት እውን ብወገኑ ካብቲ ናብ ትግራይ ክበጽሕ ዝተኣመመ ናይ መግብን መድሃኒትን ረድኤት 10 ሚእታዊት ጥራይ ተዋሂቡ ከም ዘሎ ገሊጹ። ብመሰረት እዚ ብዓርቢ ዝወፅእ ሓድሽ ጸብጻብ 14 ሚእታዊት ካብ ትሕቲ 5 ዓመት ዝዕድሚዮም ህፃናት ዋሕዲ መግቢ ጋጢምዎም ምህላው ሓንቲ ካብ 3 ጥኑሳትን ሓራሳትን ኣዴታት ከዓ ብዋሕዲ መኣዛዊ መግቢ ተጠቂዕን ምህላውን ተገሊጹ። ማእከል ጥዕና ትግራይ ኣብ ዝሓለፈ ዓመት ኣብ ውሽጢ 4 ዋርሕ 1500 ዝግመት ህዝቢ ብዋሕዲ መግብን መድሃኒትን ከም ዝሞተ ኣመልኪቱ እዩ። ሚኒስትሪ ጉዳያት ወጻኢ ኢትዮጵያ ምስ ለገስቲ ማሕበራት ብምትሕብባር ረድኤት ናብ ኩሉ ክባጻሕ ይጽዕር ከም ዘሎ እዩ ዝገልጽ። እንተኾነ ትካላት ግብረ ሰናይ ካብቲ ሃገር ኣብ ዘመሓላልፎ ዘለዉ ጸብጻብ መጠኑ ዝሓለፎ ተፍትሽን ምቁፅጻርን ሰራዊት መንግስቲ ንስራሕ ዕንቅፋት ኮይንዎም ምህላው ይገልጹ። ናብ ትግራይ ዝንቀሳቐሱ ኣባላት ቀይሕ መስቀል ንውልቅና እንጥቀመሉ ኣብ ጅባና ዝነበረ መድሃኒት እውን ብተፍቲሽ ተመንጢልና ኢና ክብሉ ምረቶም ገሊጾም። ሶማል ሕቡራት መንግስታት ኣሜሪካ ብእትገብረላ ሓገዝ ተሰንያ ሓይሊ ኣየራ ዳግም ከተበራብሮ ምዃና ገሊጻ። ሶማላዊ ኣባል ሓይሊ ኣየር ብርጌደር ጀነራል ዓሊ መሐመድ ማሕሙድ ንኤርፎርስ መጋዚን ኣብ ዝሃቦ ቃል እቲ ካብ ዝምስረት ናይ 75 ዓመታት ዕድመ ዘለዎ ሓይሊ ኣየር ሙሉእ ብምሉእ ካብ ስራሕ ደው ኢሉ ምጽንሑ ድሕሪ ምምልካት ኣብዚ እዋን እዚ ኣሜሪካ ብእተበርክቶ ሓገዝ ዳግም ብሓድሽ ቴክኖሎጂ ክምስረት ምዃኑ መልኪቱ። ማዓስከር ሓይሊ ኣየር ሶማል ንኣሽቱ ጽገናታት ተገይሩሉ ሰራዊት ኣሜሪካን ዓቃብ ሰላምን ክግልገሉሉ ጸኒሖም እዮም። ኣብ 1954 ዝተመስረተ ሓይሊ ኣየር ሶማል ኣብ ቀርኒ ኣፍሪቃ በብቕዓቶም ተወዳደርቲ ዝኾኑ ኣብረርቲ ሚግ 17 ሚግ 21 ከም ዘፍረየ ይንገረሉ። ብርጌደር ጀነራል ዓሊ መሐመድ ማሕሙድ ኣብ ቃለ መጠይቑ ከም ቀዳማይ ዕማም ተታሒዙ ዘሎ ምስልጣን ኣብረርቲ፣ ቴክኒሻን፣ ምቁፅጻር ኤር ትራፊክ ዝኣመሰሉ ሰብ ሞያ ምዃኑ ኣመልኪቱ። ነዚ ብምትሕባር ኣሜሪካን ሶማልን ዝቐወም ሓይሊ ኣየር ብዝምልከት ተሓቲቱ ማእከላይ እዛ ኣሜሪካ ኣብ ቀርኒ ኣፍሪቃ ቀጥታዊ ምላሽ ካብ ምሃብ ተቖጢቡሎ። እንተኾነ እቲ ማእከላይ እዚ ንመንግስቲ ሶማል ዝገብሮ ምትሕባር ቀጻሊ ከም ዝኾነ መልኪቱ። ፕሬዚደንት ነበር ዶናልድ ትራምፕ ብዝሃቦ ትእዛዝ መሰረት ሰራዊት ኣሜሪካ ካብ ሶማል ጠቕሊሉ ብምውፃእ ናብ ኬንያ ከም ዝግዕዝ ተገይሩ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
أبسمرا أبستفلالي كبابيتات بموبايل أسأل كوستو استرأيو حيالو من السياد كم استأسرو من جتات ريدي إرنا الرقاقيت እቶም ኣብ ከባቢ ክርያ ቤተክርስትያን እንዳ ገብርኤል ከባቢ ማእከል ከተማ ቤተክርስትያን እንዳ ማርያምን ካልእ ከባቢታትን ኣብ ወርሓት ሕዳርን ታሕሳስን ኣብ እዋን በዓላት ንግደት ብሞባይል ስእሊ እናወሰዱ ዝተታሕዙ መንእሰያት ዝተኣስሩሉ ቦታ ክፍለጥ ከም ዘይከኣለ ካብ መቕረብን ቤተሰብን ንዝረኸቦ ሓበሬታ ብምጥቃስ እቶም ምንጭታት ኣመልኪቶም ኣበስመራ ብፍላይ ኣብ እዋን በዓላት ኣብ ቤተ ክርስቲያን ናይ ዝልምም ብስ ህዝቢ ካብ ንቡርን ላዕሊ በዚሕሉ ዘሎ እዋን ሞባይል ዝሓዙ ሰባት ኣሳእል ወሲዶም ኣብ ወፃእ ሃገራት ብዝርከባ መራኸቢ ብዙሃንን ማሕበራዊ ሚድያታትን ከይዝርግሕዎ ካብ ዝብል ስግኣት ኣባላት ጸጥታ መንግስቲ ነቶም ኣሳእል ክወስዱ ዝረኸብዎም መንእሰያት ከም ዝኣሰርዎም እቶም ምንጭታት ብተወሳኺ ኣሚቶም ብዝሕ ናይቶም በብእዋኑ ብሞባይል ክስእሉ ጸኒሕኩም ተባሂሎም ዝተኣስሩ መንእሰያት ብልክዕ ክፍለጥ እኳ እንተዘይከኣለ ኣብ እዋን ንግደት ኣብ ወርሒ ሕዳር ካብ ቀጽሪ ቤተ ክርስቲያን እንዳ ማርያም ዝተወስዱ ኣብ ክሊ ዕድመ መወዳእታ 20ታት ዝርከቡ ክልተ ኣዕሩኽ ከም ዝርከብዎም ሬድዮ ኤርና ከተረጋግጽ ክኢላላ ኣብ ካልእ ኣብያተ ክርስቲያንን ካልእ ከባቢታት ኣስምራን እውን ብሞባይል ኣሳእል ንዝወሰዱ ሰባት ምክትታል ይግበራሎ ዝብል ጥርጣረታት ከም ዘሎ እቶም ምንጭታት ኣብ መወዳእታ ኣተሓሳሲቦም ኣብ እዋን ቃልሲ ንናጽነት ኤርትራ ድሕሩ ድማ ኣብ 1998 ኣብ ዝተወልዐ ኩናት ኤርትራን ኢትዮጵያን 1998 ደብዳብ ነፈርቲ ንምክያድ ናብ ኤርትራ ወፊሩ ክልተ እዋን ንዝተማረኸ ኣብራሪ ኮሎኔል በዛብህ ጴጥሮስ ሓወልቲ ተሃኒጹሉ ማዕከና ዜና መንግስቲ ኢትዮጵያ ብዘቃልሕኦ ሓበሬታ መሰረት እቲ ኣብ ክልል ደቡብ ዞባ ሃድያ ኣብ እትርከብ ሆሳዕና ኣብ ዝተባህለት ናይ ትውልዲ ዓዱ ዝቆመ ሓወልቲ ብሰንበት 30 ጥሪ ኣብ ዝተመረቐሉ ኣዛዚ ሓይሊ ኣየር ኢትዮጵያ ሌተናንት ጀነራል ይልማ መርደሳ ዝርከቦም ሰበስልጣን ተረኺቦም ኢትዮጵያ ነቲ ጸላእቲ ኣብ ምድምሳስ ዓብ ታሪኽ ዝሰርሐ ጅግና ዝበለቶ ኮሎኔል በዛብህ ጴጥሮስ ዝቆመትሉ ሓወልቲ ቁመቱ 175 ሰንቲሜትር ዝሸፈኖ ከባቢ ድማ ልዕሊ 540 ኪሎ ሜትር ኮይኑ 45.5 ሚልዮን ብር ወጻኢ ከም ዝተገብረሉ ኣገልግሎት ዜና ሃገር ገሊጸን ኮሎኔል በዛብህ ጴጥሮስ ኣብ እዋን ብረታዊ ተጋድሎ ህዝቢ ኤርትራ ንናጽነት ደብዳብ ነፈርቲ ኣብ ዘካይደሉ ዝነበረ እዋን ተማሪኹ ብሰብኣዊ ሓልዮትን ክንክንን ተታሒዙ ድሕሪ ምጽናሕ ምስ ምምጻእ ናጽነት ኤርትራ ምስ ኩሎምቶም 10 ኣሽሓት ኢትዮጵያውያን ምሩኻት ብሰላም ናብ ዓዱ ከም ዝተፋነወ ኣይርሳዕን ይኹን እምበር ኣብ 1998 ኣብ ዝተወልዐ ኩናት ኤርትራን ኢትዮጵያን ኮሎኔል በዛብህ ኣስመራ ኣብ ዝርከብ ሓይሊ ኣየር ኤርትራ ንምድብዳብ ኣብ ዝወፈረሉ ዳግማይ ተማሪኹ ድሃዩ ጠፊኡ አንጻርቲ ብህወሓት ዝምራሕ ወደግ ዝቃለሱ ዝነበሩ ምንቅስቃሳት ኣምሓራ መንግስቲ ኤርትራን ኮሎኔል በዛብህ ክፈትሓሎም ተደጋጋሚ ጻውዒት ከቕርቡ ምጽንሖም ይፍለጥ እንተኾነ ኮሎኔል በዛብህ ህዝብን መንግስትን ኤርትራን ዝሃቦ ምሕረት ጠሊሙ ብዝፈጸሞ እምነት ምጥፋእን ገበንን ከም ዝተቐትለ ዝገልጹ ኤርትራውያን ኣለዎ ፕሬዚደንት እስራኤል አይዞክ ሄርዞግ ናብ ሕብራት ኢማራት ዓረብ ፈላምን ታሪኻውን ዑደት ኣካይዶ ፕሬዚደንት ዝመርሖ ላዕለዋይ ኣካል መንግስቲ እስራኤል ብሰንበት 30 ጥሪ ናብ አቡዳቢ ምስ ኣተወ ምስ ሚኒስተር ጉዳያት ወጻኢ ሕብራት ኢማራት ዓረብ ሼክ ዓብደላ ቢን ዛይድ አልናህያን ብምርኻብ ዘትዮ እስራኤልን ሕብራት ኢማራት ዓረብን ብመንጎኝነት ፕሬዚደንት ኣሜሪካ ነበር ዶናልድ ትራምፕ ዝምድና ንምስራት ኣብ 13 ነሓሰ 2020 ካብ ዝሰማዓ ላዕለዋይ መራሒ መንግስቲ እስራኤል ናብቲ ዓረባዊት ሃገር ክበጽሕ ናይ ፈለማዮ እስራኤል በቀዳማይ ሚኒስተር ትምራሕ ሃገር ኮይና ፕሬዚደንት ጽምብላዊ ስልጣን ይዘለዎ ፕሬዚደንት እስራኤል ኣብ ዝምድና ሃገራትን ካልእ ምትእስሳራትን ንእወታዊ ምስሊ ሃገሩ ብምውካል ዑደት ዘካይድ እኳ እንተኾነ ናይ ፈጻሚ ኣካል ስልጣን የብሎን እዚ ናብ ሕብራት ኢማራት ዓረብ ዘካይዶ ታሪኻዊ ምብጻሕ ድማ እዘን ክልተ ሃገራት ዝምድናአን ብዝያዳ ንምዕባይ ዘለዎን ተበግሶ ዘነጽር እዩ ብፍላይ ጉዳይ ኒውክለርን ወታደራዊ ምንቅስቃሳት ኢራንን ኣብ ዞባ ወሽመጥ ዓረብ ኣሻቓሊ ኮይኑሉ ዘሎ እዋን ዑደት ፕሬዚደንት ሄርዞግ እስራኤል ኣብ ጎኒ ሕብራት ኢማራት ደው ከም እትብል ንምርጋጽ ዝዓለመ መልእኽቲ ምዃኑ ተንተንቲ የረድኦ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 20 ክሳብ 27 ለካቲት 2022 ዝሰላሰል መበል 14 ዙር ሩዋንዳ ከም ዘይተሳተፍ ተፈሊጡ ብመሰረት ብዓርቢ 28 ጥሪ 2022 ኣብ ወግዓዊ ማህደር ማሕበራዊ ሚድያ ዙር ሩዋንዳ ዝተዘርግሐ ሓበሬታ ሃገራዊት ጋንታ ኤርትራ ብኣዳላዊት ኮሚቴ ናይቲ ዙር ዝተሓተተቶ ረቑሒታት ሕክምና ናይቲ ውድድር ከተማልእ ስለ ዘይከኣለት እያ ንኽትካፈል ዘይተፈቕደላ ኣብዚ ወርሒ ዝካየድ ዙር ሩዋንዳ 2022 ዝሳተፉ ተቐዳድምቲ ሙሉእ ክታበት ኮሮና ቫይረስ ክወስዱ ሓደ ካብቲ ዝተቐመጠ ረቑሒታት ሕክምና ምዃኑ ንፕረዚደንት ፌደሬሽን ቅድድም ብሽክለታ ሩዋንዳ ዓብደላ ሙሩንዚ ብምጥቃስ ኣሶሽየትድ ፕረስ ኣነፂሩ ኤርትራ ግና ነዚ ረቑሒታት እዚ ከም ዘይተማሊኣ ገሊጻ ክብል ዓብደላ ሙሩንዚ ኣረጋጊጹ
ኤርትራ ታንኮ ንዜጋታታ ተጠቀምቲ ክታበት ኮሮና ቫይረስ ዘይገበረት አፍሪቃዊት ሃገርያ ቢዩሲአይ ናይ 2.1 መዕየር ዝተዋህቦ ሩዋንዳ ምስ ላትሮፒካል አሚሶ ቦንጎ ዝርጋቦን ብዕብየቱ ኣብ አፍሪቃ ብቀዳማይ ደረጃ ዝስራዕ ውድድር እዩ ሩዋንዳ ንብዙሓት ውሽጢ ሃገር ዝወዳደሩ ኤርትራውያን ተቀዳደምቲ ብካልኦት ናይ ደጋ ዓበይቲ ክለባት ንኽጥመቱን ኣቓልቦ ንኽረኽቡን በሪ ክኸፈት ብምጽንሑ ብኩራት ኤርትራ ኣብ ዝውድድር ነዞም ተቀዳደምቲ ዓብዪ ክሳራ እዩ ኤርትራውያን ተቀዳደምቲ ዳንኤል ተኽለሃይማኖት ኣብ 2010 ምርሃዊ ቅዱስ ኣብ 2019 ናትናኤል ተስፋጽዮን ድማ ኣብ 2020 ንሩዋንዳ ተዓዊቶምሉ ነይሮም ኣብ ካልእ ናይ ስፖርት ዜና ድማ ኤርትራዊ ተቀዳዳማይ ብሽክለታ ቤልጅማዊት ወርልድ ቱር ቲም አንታርማክሼ ዋንቲ ጎቤኽ ቢንያም ግርማይ ኣብ ቀረባ መጻኢ ጸሊም ተወዳዳሪ ሻምፒዮን ዓለም ኮይኑ መሰስ ከም ዝብል ርግጸኛ ክብል ምስ መርበብ ሓበሬታ ሳይክሊንግ ቲፕስ ኣብ ዝገበሮ ቃለ መጠይቅ ገሊጹ እቲ ሻምፒዮን ዝኸውን ጸሊም ተቀዳዳማይ ንሱ እንተዳ ኮይኑ ግና ከም ዘይፈልጥ ቢንያም ሓቢሩ ቢንያም ንኣጀማምሩ ኣብ ቅድድም ብሽክለታ ጉዕዙን ካልእ ጉዳያትን ኣመልኪቱ ምዛ መርበብ ሓበሬታ ሰፊሕ ዕላል ኣካይዱሎ ቤት ምኽሪ ወከልቲ ህዝቢ ኢትዮጵያ ብመንግስቲ ንዝተሰልዐ ኣብ ታሪኽ ሃገር ዝበዝሐ ምዃኑ ዝተነግረሉ ናይ 122 ቢልዮን ብር ወይ ኣስታት 2.5 ቢልዮን ዶላር ባጀት ኣጽዲቑ ፓርላማ ኢትዮጵያ ብ28 ጥሪ ብፍሉይ ዋዕላ ኣብ ዝተጋባኣሉ ነቲ መንግስቲ ዘቕረቦ ባጀት ንሚኒስትር ምክልኻል ብዓብላል ድምፂ ከም ዘጽደቆ ዘሪፖርተር ካብ ኣዲስ ኣበባ ኣረጋጊጹ ኣብ ዝሓለፈ ዓመት መንግስቲ ኢትዮጵያ ካብ ዝሰልዖ 560 ቢልዮን ብር ንምክልኻል 22 ቢልዮን ብር ጥራይ መዲቡ ምንባሩ ኣይርስዕን ኣብ ኩናት ትግራይ ተጸሚዱ ዝርከብ መንግስቲ ኢትዮጵያ ብዘይካቲ ዝኽምሮ ዘሎ ብዝሒ ሰራዊት ካብ ቱርኪ ቻይና ሕቡራት ኢማራት ዓረብን ካልኦት ሃገራትን ድሮን ዝርከቦ ዝተፈላለየ ጽዋርን ተተኮስትን ይሽምት ምህላው ይግለጽ ኣስታት 60 ቢልዮን ዶላር ዕዳ ዘለዋ ኢትዮጵያ ልዕሊ 10 ሚልዮን ካብ ህዝባ ድማ ብሰንኪ ኩናትን ባህርያዊ ደርቅን ተጸባይ ህጹጽ ናይ ምግቢ ረድኤት ኮይኑ ከም ዘሎ ኣብ ዝግለጸሉ ዘሎ እዋንያ ንምክልኻል ኣስታት 2.5 ቢልዮን ዶላር ሰሊዓ ዘላ ምስ ሶማል ኣብ ዘዳውብ ሰሜናዊ ምብራቕ ኬንያ ኣብ መንገዲ ዝተጻወደ ነታጉ ብሚኒባስ ንዝጓዓዝ ዝነበሩ ብውሕዱ 13 ሰባት ከም ዝቐተለ ፖሊስ ኬንያ ኣፍሊጡ ጸብጻብ ፖሊስ ከም ዘነጸሮ ብሶኒ 31 ጥሪ 14 ሰባት ጻዕነት ኣውቶቡስ ምስ ሶማል ናብ እተዳውብ ከተማ ማንዴራ እናተጓዓዘት እንከላ ኣብ ጽርግያ ዝተጻወደ ነታጉ ምስ ረገጸት ዝበዝሑ ተጓዓዝታ ብኡንቡ ከም ዝሞቱ ተመልኪቱ መፍንጃር ምስ ኣጋጠመ ብኡንቡ ናይ ጠበናጁ ተኽሲ ከም ተሰምዐ ንናይ ዓይኒ መሰኻክር ምጥቃስ ማዕከናት ዜና ካብ ናይሮቢ ሓቢረን ፖሊስ ኬንያ ነታውጊ ብምጽዋድ ካብ ዝጠርጠሮም ሓደ ሰብ ኣብ ቀይዲ ከም ዘእተወ ገሊጹሎ ኣብቲ ከባቢ ተደጋጋሚ መጥቃዕታት ከካይድ ጸንሐ ሽበራዊ ጉጅለ አልሸባብ ነቲ መጥቃዕቲ ፈጺሞ ክኸውን ከም ዝኽእል ይግመት ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ማሕበር ቅድድም ብሽክለታ ዓለም ማለት UCI ትማሊ ባሕቲ ለካቲት ኣብ ዘውፅኦ ደረጃታት ኤርትራዊ ተቀዳዳማይ ቤልጅማዊት ወርልድ ቱር ቲም ኢንተርማክሼ ዋንቲ ጎበርት ቢንያም ግርማይን ኣብ መሳልል ሃገራትን ተቀዳደምትን ኣብ ቀዳማይ ተርታ ተቐሚጦም ኤርትራ ድሕሪ 2018 ንመጀመርያ ግዜ ናብ ቀዳማይ ተርታ ክትምለስ ዝኽኣለት 1974 ነጥቢ ብመሓዝያ ንኤርትራ ስዒበን ደቡብ ኣፍሪቃ ብ1865 ነጥቢ 32 ነጥቢ ኣልጀርያ ብ855 ነጥቢ 80 ካልእትን ሳልሰይትን ተሰሪዐን ብውልቂ ቀዳማይ ዝተሰርዐ ቢንያም 877 ነጥቢ ከዋህልል እንከሎ ደቡብ ኣፍሪቃዊ ሪያን ጊቦነስ ብ677 ነጥቢ 66 ነጥቢ ካልኣይ ሳልሳይ ደረጃ ዝሓዘ ኤርትራዊ ተቀዳዳማይ ኣሜሪካዊት ወርልድ ቱር ቲም AF ኤዱኬሽን ኢዚ ፖስት መርሃዊ ቅዱስ ድማ 368 ነጥቢ ኣኪቦ ተቀዳዳማይ ማሌዥያዊት ኮንቲነንታል ቲም መትከል ኢዮብ ወገኑ ብ232 ነጥቢ ኣብ 7ይ ደረጃ ብምቕማጡ ምስ ቀዳሞት 10 ብሉጻት ንዝተሰርዑ ብዝሒ ኤርትራውያን ተቀዳደምቲ 3 ይገብሮ ኣብ ናይ ዝወርሒ መሳልል ማሕበር ቅድድም ብሽክለታ ዓለም ቀዳማይ ደረጃ ሒዛ ዘላ ኤርትራ ተቀዳደምታ ክታበት ኮሮና ቫይረስ ክወስዱ ብዘይምኽኣሎም ኣብ 20 ለካቲት ኣብ ዝጅምር ዙር ሩዋንዳ 2022 ክትበኩር እያ እዚ ብኩራ እዚ ድማ ንኤርትራ ብደረጃ ሃገር ንተቀዳደምቲ ድማ ብውልቂ ዓባሃስያ ከውርደሎም እዩ ዩጋንዳ ኣብ ጉዳይቲ ኣብ ሱዳንን ኢትዮጵያን ዘሎ ኩነታት ዝዝቲ ዋዕላ መራሕቲ ሃገራት ዞባ ንምእንጋድ ተዳልያ ከም ዘላ ኣፍሊጣ
ፕሬዚደንት ሃገር ዮዌሪ ሙሴቪኒ እቲ ዋዕላ ኣብ ዝመጽእ ወርሒ መጋቢት ክካየድ ምምዳቡ መረባት ዜና ካብ ካምፓላ ኣረጋጊጸን ኣቦ እምበር ኢጋድ ዶክተር ወርቅነህ ገበየሁ ዝሓለፈ ሰሙን ምስ ፕሬዚደንት ሙሴቪኒ ኣብ ኢንተበ ኣብ ዝርከብ ቤተ መንግስቲ ኣብ ዝገበሮ ርክብ ብዛዕባ እቲ ዋዕላ ብዝምልከት ቅድመ ምይይጥ ምክያዶም እተን መረባት ጠቒሰን እቲ ዋዕላ ኣብ ትሕቲ ጽላል ዞባዊ ውድብ ኢጋድ ክካየድ ምዃኑ ድማ ተሓቢሩ ካብ ኣባልነት ናይቲ ማእከላይ ቤት ጽሕፈቱ ኣብ ጅቡቲ ዝርከብ ኢጋድ ስሒባ ዝነበረት ኤርትራ ድሒራ ድማ ከም ዝተመልሰት እኳ እንተተገልጸት ብንጥፈት ክትዋሳእ ግና ኣይትረአን እያ ብዘይካ ኤርትራ ድማ 7 ኣባላት ዞባዊ ውድብ ማለት ጅቡቲ፣ ኢትዮጵያ፣ ሱዳን፣ ሶማል፣ ኬንያ፣ ኡጋንዳ፣ ሱዳንን ደቡብ ሱዳንን ኣብ ዝተፈላለየ ጉዳያት ዞባ ይሳተፋ ሚኒስትራት ጉዳያት ወጻኢ ማሕበር ሃገራት ዓረብ ኣብ ዞባዊ ጸጥታዊ ጉዳያት ንምምኽኻር ዝዓለመ ዋዕላ ኣብ ኩዌት ኣካይዶም ኣብቲ ብ30 ጥሪ ዝተኻየደ ዋዕላ እቶም ሚኒስትራት ሑቲ ኣብ ሕቡራት ኢማራት ዓረብ ዘካየዶ ናይ ድሮንን ሚሳይላትን መጥቃዕቲ ኮኒኖም እቶም ሚኒስትራት ኣብ ርእሲ እዚ ኣብ መንጎ ኣባላት ሃገራት ብዛዕባ ክህልው ዝግብኦ ምትሕጋዝ ብዝምልከት ከም ዝተዘራረቡ ማዕከናት ዜና ወሽመጥ ኣቃሊሐን ኣብ 1945 ኣብ ግብፂ ከተማ ካይሮ ዝተመስረተ ማሕበር ሃገራት ዓረብ ኣብዚ እዋን እዚ 22 ኣባላት ሃገራት ዝሓቆፈዮ ጅቡቲ፣ ሶማልን ሱዳንን ኣብ ቀርኒ ኣፍሪቃ ዝርከባ ኣባላት ማሕበር ሃገራት ዓረብ ክኾና እንከለዋ የመን፣ ስዑድ ዓረብ፣ ግብፅን ዮርዳኖስን ድማ ኣብ ክልማይ ቀይሕ ባሕሪ ዝርከባ ኣባላት ናይዚ ማሕበረን ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት እስራኤል ንመጀመርያ እዋን ዝተጸንበረቶ ሓበራዊ ወተሃደራዊ ልምምድ ሓያሎ ሃገራት ኣብ ቀይሕ ባሕሪ ይካየድ ኣሎ ኣብቲ ካብ 31 ጥሪ ጀሚሩ ዝካየድ ዘሎ ኣህጉራዊ ክልማይ ዝተሰሚየ ሓበራዊ ወተሃደራዊ ልምምድ ሓይልታት ባሕሪ ጅቡቲ፣ ሶማል፣ የመን፣ ሱዳን፣ ግብፂ፣ ስዑድ ዓረብ፣ ሕቡራት ኢማራት፣ ባሕሬን፣ ዖማን፣ ኮሞሮስ፣ ፓኪስታን፣ እስራኤልን ካልኦት ሃገራትን ይሳተፉ ኣለዋ ኣብቲ ሓበራዊ ልምምድ ካብ ዝተፈላለዩ ሃገራት ልዕሊ 60 ኣሃዱታት ዝተዋጽኡ ኣስታት 9,000 ኣባላት ሓይልታት ባሕርን ኣየርን ምስ 50 መራኽብ ኩናት ይሳተፉ ምህላዎም ሓይሊ ባሕሪ ኣሜሪካ ኣረጋጊጹ ኣብ ቀርኒ ኣፍሪቃ ኣብ ክልማይ ቀይሕ ባሕሪ ካብ ዝርከባ ሃገራት ኣብዚ ብዕቤቱ ቀዳማይ ደረጃ ዝሓዘ ዝተባህለ ኣህጉራዊ ሓበራዊ ልምምድ ዘይተጸንበረት እንኳ ሃገር ኤርትራ ጥራያ እቲ ኣብ ምእካብ ስለያ ፍሉይ ስርሒታት መጥቃዕን ምክልኻልን ዘጠቓለለ ሓበራዊ ወተሃደራዊ ልምምድ ክሳብ 17 ለካቲት ክጸንሕ እዩ እስራኤል ኣብዚ ከም ሃገር እውን ኣፍልጦ ምስ ዘይህብኣ ዝነበራ ሃገራት ንመጀመርያ እዋና ሓበራዊ ወተሃደራዊ ልምምድ ምክያዳ ኣብቲ ዞባ ካብ ኢራን ክመጽእ ንዝኽእል ስጋታት ኣብቲ ዞባ ምስ ዝርከባ ሃገራት ብሓባር ደው ንምባል ዘለዋ ቅሩብነት ዘርኢ ምዃኑ ተገሊጹ እቲ ኣብ ኣህጉራዊ ክልማይ ቀይሕ ባሕሪ ዝካየድ ዘሎ ልምምድ ንዞባዊ ምትሕጋዝ ዝዕብዩ ክብል መግለጺ ሰራዊት እስራኤል ጠቒሱ ምስ ሕቡራት ኢማራት ዓረብ ወግዓዊ ዝምድና ዝመስረተት እስራኤል ምስ ስዑድ ዓረብ እውን ተበግሶታት ከም ዘሎ ይግለጽ እኳ እንተኾነ ብወግዒ ግና ኣይተሓበረን ፈረንሳ ተኣሚሙ ንዘሎ ሃገራዊ ዘተን ናይ ተሓድሶ መደባትን ኢትዮጵያ ንምዕዋት ቀረብቲ ምዃና ገሊጻ እታ ሃገር ነዚ ዝገለጸት ፍሉይ ልኡኽ መንግስቲ ፈረንሳ ኣብ ቀርኒ ኣፍሪቃ ኣምባሳደር ፍሬደሪክ ክላቪየ ኣብ ባሕቲ ለካቲት ናብ ኣዲስ ኣበባ ብምብጻሕ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ኢትዮጵያ ኣቶ ደመቀ መኮንን ኣብ ዝገበሮ ዝርርብ እዩ ኣቶ ደመቀ መኮንን ብወገኑ መንግስቲ ኢትዮጵያ ንዘተን መስርሕ ሰላምን ንምትብባዕ ክብል ሰራዊቱ ናብ ክልል ትግራይ ካብ ምእታው ከም ዝተቆጠበ ንፍሉይ ልኡኽ ፈረንሳ ገሊጹሉ ይኹን እምበር ሕወሓት ኣብ ጎረባብቲ ክልላት ዳግም ጀሚርዎ ዘሎ መጥቃዕቲ ነቲ ትጽቢታት ከይዕንቅፍ ስጋኣት ከም ዘሎ እቲ ምክትል ቀዳማይ ሚኒስተር ጠቒሱ ፈረንሳ ኩናት ኣብ ትግራይ ምስ ተወልዐ ምስ ኢትዮጵያ ንዝኸተመቶ ዳግመ ምቋም ሓይሊ ባሕርን ምሕዳስ ሓይሊ ኣየርን ዝርከቦ ወተሃደራዊ ስምምዕ ከም ዘደስከለቶ ይፍለጥ እታ ኤውሮጳዊት ሃገር እቲ ኩናት በዘተ ክፍታሕን ረድኤት ናብ ዘድልዮ ህዝቢ ትግራይ ድማ ብዘይ ዕንቅፋት ክባጻሕ መንግስቲ ኢትዮጵያ ከበባ ከልዕሎን ክትጽውዕ ጸኒሓ እያ ኣብ መንጎ ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ዘይቀጥታዊ ዘተ ተጀሚሩ ከም ዘሎ ክጥቀስ እኳ እንተጸንሐ ክልቲኦም ወገናት ግና ዝኾነ ዘረርብ ከም ዘየለዮም ዝሕብሩ ኣዲስ ኣበባን መቐለን እናተመላለሰ ምስ ክልቲኦም ወገናት ክራኸብ ዝጸንሐ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ
ኦሉሶጉን ኦባሳንጆ ምስ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ዝገበሮ ዝርርብ ተስፋታት ምህላው ከም ዘኣንፈተሉ እቲ ዋና ጸሓፊ ኣብ ዝሓለፈ ሰሙን ገሊጹ እዩ። ኣብ ሱዳን ዞባታት ሰሜንን ቅሕ ባሕርን ንወሰኽ ዋጋ ኣገልግሎት ኤሌክትሪሲቲ ንምቋም ኣብ ዝተጸውዐ ኣድማ ሰልፈኛታት ነቲ ምስ ግብፂ ዘራኽብ ንግዳዊ መስመር ከም ዝዓጸው መርበባት ዜና ሓቢረን። እቲ ኣብ መንጎ ግብፅን ሱዳንን ዝተፈላለየ ንግዳዊ ልውውጥ ዝካየደሉ ኣውራ መስመር ካብ መፋርቕ ወርሒ ጥሪ ሒዙ ንምዕጻው ሰልፍታት ክካየድ ጸኒሑ እዩ። ካብ 31 ጥሪ ሒዙ ነቲ ኣድማ ሓረሶት ዝርከብዎም ተወላዶ ሰሜናዊ ዞባ ብብዝሒ ስለ ዝተጸንበርዎ ሓምዳብ ዝተባህለ ድልድል ዘለዎ ሸርያን ኣሸማል ዝተባህለ ኣውራ መገዲ ተዓጺ ይርከብ። ብሰንኪታ ኣድማ ኣሕመልቲ፣ ፍረታት፣ ኣእካል፣ መሰረታዊ መግብታትን ካልእ ናይ ንግዲ ኣቑሑን ዝጸዓና ሎሪታት ብክልቲኡ ወገን ተዓጺና ኣለዋ። ኮሚቴ ተቃውሞ ፖርት ሱዳን ካብን ናብን ሱዳንን ግብፅን ዝመላለሳ ናይ ጽዕነት መካይን እቲ ናይ ሰሜናዊ ዞባ ኣውራ መገዲ ስለ ዝተዓጽወ መንገድታትን ናቐይራ ናብ ፖርት ሱዳን ይኣትዋ ከም ዘለዋ ብምጥቃስ ነዚ መገዲ እዚ ኣብ ልዕሊ ዝጥቀሙ መራሕቲ መካይን ስጉምቲ ክውሰድ ምዃኑ ጠንቂቓ። መንግስቲ ሱዳን ነቲ ኣብቲ ዞባ ተግቢርዎ ዘሎ ወሰኽ ዋጋ ኣገልግሎት ኤሌክትሪሲቲ ክሳብ ዘጉድሎ ድማ እቲ ኣድማ ክቕጽል ምዃኑ ዝግለጽ ዘሎ። ምዕጻውቲ መገዲ ንሓረሶት ነጋዶን ተጠቐምትን ክልቲኦም ጎረባብቲ ህዝብታት ብኸቢድ ሃሲቦም ከም ዘሎ ማዕከን ዜና አልሞኒተር ኣብ ዘስፈሮ ሰፊሕ ጸብጻብ ኣተሓሳሲቡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ዝተፈላለዩ ሃገራት ዝነብሩ ልዕሊ 63 ኤርትራውያን ሰብ ሞያ ጥዕና ህዝቢ ኤርትራ ክታበት ኮሮና ቫይረስ ክዕደሎ ዝጠልብ ጥርዓን ናብ ውድብ ጥዕና ዓለም ኣቕሪቦም። እቶም ሰብ ሞያ ጥዕና ናብ ሬድዮ ኤረና ብዝለኣኾ መልእኽቲ መንግስቲ ኤርትራ ኣብቲ ምስ ውድብ ጥዕና ዓለም ብምትሕባር ክታበት ጸረ ኮሮና ቫይረስ ናይ ምብጻሕ መደብ ኮቫክስ ከም ዘይተጸንበረ ብምዝኻር ብሰንኩ ድማ ኤርትራውያን ካብ ክታበት ተሓሪሞም ምህላዎም ኣተሓሳሲቦም። መንግስቲ ኤርትራ ዜጋታቱ ክታበት ኮሮና ቫይረስ ንኸይረኽቡ ሓላፍነቱ ካብ ምስካም ስለ ዝበኾረ እቲ ጉዳይ ኣተኩሮ ውድብ ጥዕና ዓለምን ኣህጉራዊ ማሕበረሰብን ረኺቡ ህዝቢ ኤርትራ ድማ ክታበት ክበጽሖ ኣብ ዝተፈላለየ ሃገራት ዝነብሩ ኤርትራውያን ሰብ ሞያ ጥዕና ጻውዒት ክገብሩ ሞራላዊ ግዴታ ከም ዘለዎም ገሊጾም። ኤርትራን ሰሜን ኮርያን ኣብ ዓለም እተን ህዝበን ክታበት ጸረ ኮሮና ቫይረስ ዘይጀመራ ክልተ ሃገራት ክኾናን ከለዋ ኣብ ኣፍሪቃ ድማ ኤርትራ በይና ጥራያ። ክታበት ንዘድልዮም ዜጋታት ክትቀርብ ዘይምኻል ብዘይካቲ ኣብ ምግታእ ለበዳ ኮሮና ቫይረስ ክህልዎ ዝኽእል መሰናኽል ኣብ ኣህጉራዊ መድረኽ እውን ዕንቅፋት ክኸውን ከም ዝኽእል ምግላል ሃገራዊት ጋንታ ቅልድም ብሽክለታ ኤርትራ ካብ ዙር ሩዋንዳ 2022 ከም ኣብነት ክጥቀስ ይካል። መበል 35 ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ ቀዳም 5 ሰንበት 6 ለካቲት ኣብ ኣዲስ ኣበባ ክካየድ እዩ። ኣቐዲሙ ብ2-3 ለካቲት ብመበል 40 ስሩዕ ዋዕላ ሚኒስትራት ጉዳያት ወጻኢ ኣባላት ናይቲ ሕብረት ዝፈለመ ርክብ 55 ሃገራት ኣፍሪቃ ኣብ ለበዳ ኮሮና ቫይረስ ምዕሩይ ዝርግሐ ክታበት ጸረ ኮሮና ቫይረስ በብዕለቱ ዝውስኽ ዘሎ ግጭታት ናይ ዛህጉርን ዘይቀዋማዊ ምእላይ መንግስታትን ኣብ ዝብሉ ነጥብታት እዩ ኣተኪሩ። ካብ ውድብ ሓድነት ኣፍሪቃ ናብ ሕብረት ኣፍሪቃ ዝተሰጋገረሉ መበል 20 ዓመቱ ዝክር ዘሎ ዋዕላ ናይ ዛህጉር ኣብ ምርጋጽ ውሕስነት መግብን ካልእ ዛህጉር ዛጊት ክትፈትሖም ዘይከኣለት ብድሆታትን ከም መያየጥ ምዃኑ እውን ተመልኪቱ። ኣብ ፖለቲካን ዲፕሎማስን ፈጺሙ ዘይቃዶ ፖሊሲታትን መርገጺታትን ዘለዎን ሃገራት ዝሓቆፈ ሕብረት ኣፍሪቃ እዚ ዋዕላ እዚ ኣብ ዝተኸፍተሉ ኣብ ጉዳይ ናይ ተዓዛቢ ኣባልነት እስራኤል ኣብቲ ሕብረት ኣብ ዝብል ተገማሚዑ ከም ዝነበረ ዲፕሎማስኛታት ኣንፊቶም። እስራኤል ኣብ ውድብ ሓድነት ኣፍሪቃ ተቐባልነት እኳ እንተነበራ እቲ ውድብ ኣብ 2002 ናብ ሕብረት ኣፍሪቃ ኣብ ዝተሰጋገረሉ እዋን ብድፊት መራሒ ሊብያ ነበር ሙዓመር ቀዛፍን ደገፍቱ መንግስታትን ተኣልያ ጸኒሓ። ምስ 44 ሃገራት ናይ ዛህጉር ዝምድና ዘለዋ እስራኤል ናብ ናይ ተዓዛብነት ቦታ ክትምለስ ምዃና ብኣቦ ወንበር ሕብረት ኣፍሪቃ ሙሳ ፋኪ ዝሓለፈ ዓመት ምስ ተሓበረ ብስሩዕ ዋዕላ መራሕቲ ክውሰን ተባሂሉ ክሳብ ዝዓመት እዚ ተሰጋጊሩ። ዝበዝሓ ሃገራት ኣፍሪቃ ገዚፍ ክፋል ባጀተን ከምኡ ወላ ልቓሕን ረድኤትን ትካላትን ሃገራትን ዝርከብ ምስ ምዃኑ ኣብ ዞባዊ ይኹን ናይ ዛህጉር ጉዳያት ካብ ምትእትታው ናይ ወፃኢ ሓይልታት ናጻ ዝኾነ ሓባራዊ ውሳኔ ክወስዳ ከም ዘጸግመን ተንተንቲ ይረዱ። ርእሰ ምምሕዳር ሶማሊላንድ ሰራዊት ኣሜሪካ ንገማግም ባሕራ ክጥቀመሉ ከም ዝኽእል ኣፍሊጣ።
እታ ርእሰ ምሕዳር ንዝተፍልጥ ዘላ ናጻ ሃገር ምዃና ብኣህጉራዊ ማሕበረሰብ ኣፍልጦ ክወሃባ ኣብ እትደፍኣሉ ዘላ እዋን እዩ። ፕረዚደንት ናይታ ርእሰ ምሕዳር ሙሴ ቢሒ ኣብ ዝመጽእ ወርሒ መጋቢት ናብ ዋሽንግተን ዑደት ብምክያድ ኣብ ናጽነት ሶማሊላንድን ረብሓታት ኣሜሪካ ኣብቲ ዞባን ዘተኮረ ምይጥ ከካይድ ትጽቢት ኣሎ። ኣሜሪካ ንገማግም ባሕሪ ሶማሊላንድ ንሓይሊ ባሕሪ ይኹን ሓይሊ ኣየርን ካልእ ናይ ሰራዊት ኣገልግሎታትን ክትጥቀመሉ እንተሓቲታ ፕረዚደንት ቢሒ ብዘይጥርጥር ከም ዝፈቅድ መርበብ ዜና ዎል ስትሪት ጆርናል ንሚኒስተር ጉዳያት ወፃኢ ናይታ ርእሰ ምሕዳር ዒሴ ካያድ ብምጥቃስ ጸብጺቡ። ኣብ ጅቡቲ ኣስታት 4500 ዝግመት ሰራዊት ዘለዎ ኣሜሪካ ምትእታው ቻይና ናብ ዞባ ስለ ዘስግኣ ማዓስከራታ ተስፍሕ ከም ዘላ ይፍለጥ። ኣብ 1991 ካብ ሶማል ተፈልያ ናጽነታ ዝኣወጀት ሶማሊላንድ ኣሜሪካ ምስ ትርከበን ሓያሎ ሃገራት ዲፕሎማስያዊ ርክባት እኳ እንተለዋ ከም ነጻን ሉዓላዊትን ሃገር ዛጊት ብወግዒ ኣህጉራዊ ተፈላጥነት ኣይረኸበትን። ፌደራላዊ መንግስቲ ሶማል ምዛ ዘይትንጸል ኣካል ሶማል ምዃና ዝጠቕሳ ርእሰ ምሕዳር ሶማሊላንድ በተናጸል ዝግበር ወተሃደራዊ፣ ቁጠባዊ፣ ፖለቲካውን ዲፕሎማስያውን ስምዓት ንሉዓላውነት ሶማል ከም መግሃስ ከም ዝርዮ በተደጋጋሚ ይገለጽ። ሬድዮ ኤረና ናጻ ድምፂ ኤርትራውያን